ሰላማት ዝኸበርኩም ተኸታተልትና፣ ከመይ ቀኒኹም? ከመይ ኣለኹም? ኣብ ሙሉእ ዓለም እትርከቡ ተኸታተልቲ ናይዛ መደብና ኣዴና ቻነል፣ ምስ ሙሉእ ጥዕናኹም ክትህልዉ እናተመነኹ፣ ሎመዓልቲ ከዓ ልክዕ መቐፀልታ ከምቲ ናይ ዝሓለፈ ሒዘልኩም መፅእ ኣለኹ። ኣብ ዝሓለፈ ከም ዝዝከር ብዛዕባ ፓርት ኦፍ ስፒች ወይ ድማ ናይ ቋንቋዊ ኣገባብ ሓንቲ ብሓንቲ ርኢና ነርና። ሎሚ ከዓ ልክዕ ናቱ መቐፀልታ ብዛዕባ ኮንጃክሽን ወይ ድማ ኣላገብቲ ወይ ድማ መስተጣምር ንብሎ፣ ማለት ኣብ ትግርኛ ብዙሕ ልሙድ ኣይኮነን፣ ኣይንሰምዖን ኢና ማለት እዩ። ግን ካብ ብጣዕሚ ኣገደስቲ ዝኾኑ ክፋላት ናይ ፓርት ኦፍ ስፒች ኢና ክንርኢ ማለት እዩ። ኦኬ፣ ቅድሚ ምጅማርና ግን መጀመርታ ኮንጃክሽን ዝበሃሉስ እንታይ እዮም? What are conjunctions? ኮንጃክሽን ዝበሃል ቃላት ኮይኖም፣ ማለት ካብ ክልተ ወይ ካብ ክልተ ንላዕሊ ቃላት ከላግቡና ዝኽእሉ ወይ ድማ ፍሬዝስ። ፍሬዝስ ማለት ሓረግ ማለት እዩ። እዚ ከዓ ካብ ክልተ ወይ ሰለስተ ንላዕሊ ቃላት ብሓንሳብ ተሓዊሶም ሓደ ሙሉእ ሓሳባት ክሰርሑ ከለዉ ሓረግ ንብሎ ማለት እዩ። ከምኡ ክላውዝ ከዓ ልክዕ በቲ ዕቤት ናይቲ ሓረግ እናኸደ ከይድ ማለት እዩ። ሓደ ሰንተንስ ሕፅር ዝበለ ክኸውን ይኽእል፣ ከምኡ እውን ንውሕ ዝበለ እውን ክኸውን ይኽእል። ስለዚ ትፍልልዮም ኣብኡ እዩ ማለት እዩ። ሶ እዞም ኮንጃክሽንስ ዝበሃሉ ቃላት ከላግቡና ይኽእሉ ወይ ድማ ሙሉእ ሓሳባት ኮይኖም ሕፅር ዝበሉን ንውሕ ዝበሉ ሙሉእ ሓሳባት እውን ብሓንሳብ ኣላጊቦም ሓደ ፅፉፍ ዝኾነ ሰንተንስ ወይ ከዓ ሙሉእ ሓሳባት ክህቡና እዮም ዝሕግዙና ማለት እዩ። ሰለስተ ዓይነት ክፋላት ወይ ድማ ዓይነታት ናይ ኮንጃክሽንስ ኣለዉና። እቲ ቀዳማይ ኮኦርዲኔቲንግ ኮንጃክሽንስ ክበሃል ከሎ ወይ ድማ ኣወሃሃዲ ኢልና ንፅውዖ። እቲ ካልኣይ ከዓ ኮሪሌቲቭ፣ እዚ ከዓ ኣዛማዲ ማለት እዩ። ሳልሳይ ከዓ ሳብኦርዲኔቲንግ ኮንጃክሽንስ ወይ ድማ ፅግዕተኛ ወይ ከዓ ተፀጋዒ ኢልና ኣብ ሰለስተ ንምቕሎም ሓንቲ ብሓንቲ ክንሪኦም ኢና። መጀመርታ ቅድሚ ናብኡ ምኻደይ ግን ጥቕሚ ናይ ኮንጃክሽንስ እንታይ እዩ? What are the importance of conjunctions? እሱ ንርአዮም። መጀመርታ conjunctions, they bring each ideas together to create a flowing sentence. እዚ ማለት እንታይ እዩ? ነፍሲ ወከፍ ሓሳብ ብሓንሳብ ብምውህሃድ ወይ ድማ ቁርፅርፅ ዝበለ ሓሳባት ብሓንሳብ ኣላጊብካ ሓደ ንፁር ወይ ድማ ሓደ ፅፉፍ ዝኾነ ሓሳባት ንምሃብ እዮም ዝጠቕሙና። ኣብነት ንርአ። ኣብዚ ሕጂ እንታይ ኢለ ኣለኹ? The girl is pretty. እታ ጓል ምልክዕቲ እያ። ኦኬ፣ እዚ ሓደ ናይ ነብሱ ዝኸኣለ ሙሉእ ሓሳባት እዩ። ካልኣይ the girl is kind. እታ ጓል ከዓ ለዋህ እያ እብል ኣለኹ ኣብዚ ሕጂ። ሳልሳይ she has green eyes. ንሳ ቀጠልያ ዝኾነ ወይ ዝመስል ሕብሪ ዓይኒ ኣለዋ እብል ኣለኹ። And then she has long hair. ነዊሕ ፀጉሪ ርእሲ ከዓ ኣለዋ እብል ኣለኹ። ሕጂ ኣብዚ ሙሉእ ሓሳባት እዚ እንታይ ንርኢ ኣለና? ዝተፈላለየ ዝተቆራረፀ ሙሉእ ሓሳባት ኢና ንርኢ ኣለና። ማለት ነናቱ ነነፍሲ ወከፍ ነናቱ ዝኸኣለ ሓሳባት እዩ። ሕጂ the girl is pretty, the girl is kind, she has green eyes, she has long hair እናበለ ማለት እዩ። ስለዚ እዞም ኮንጃክሽንስ ዝበሃሉ ሕጂ ኣብዚኣ እታ ቀንዲ ኣገዳሲት ነገር ነዚኦም ፋሕ ኢሎም ዘለዉ ሙሉእ ሓሳባት ኣብ ሓደ ጠሚሩ ሓፂርን ፅፉፍን ዝኾነ ወይ ከዓ ንኽተንብቦ እውን ደስ ዝብለካ ይገብሩልና ማለት እዩ። ሶ ንርኣያ እዚኣ። The girl is pretty and kind. ኣብዚ ሕጂ እንታይ ኣጥፊአ ኣለኹ? The girl is ዝብል ኣብዚ ሰለስቲኡ እዚ ዝጠፊኡስ kind ዝብል ጥራይ ወሲደ ኣለኹ ማለት እዩ። ሕጂ ብምንታይ? ብኤንድ። ኣብ ትግርኛ ኤንድ ን ኢልና ክንፅውዖ ንኽእል ኢና ወይ እውን ከምኡ እውን ክንብል ንኽእል ኢና። ስለዚ the girl is pretty፣ እታ ጓል ምልክዕትን ለዋህን እያ ኢለ ሕጂ ብዛ ዓፅየ ኣለኹ። ፉል ስቶፕ ገይረ ከዓ ኣብዚ she has a long hair with green eyes. ነዊሕ ፀጉሪ ርእስን ምስ ቀጠልያ ዝኾነ ሕብሪ ዓይንን ከዓ ኣለዋ ኢለ ከዓ ሕጂ ብዚ ዓፅየ ኣለኹ። ስለዚ ኤንድ and with ብምጥቃም ነዚ ፋሕ ኢሉ ዝነበረ ነናቱ ዝኸኣለ ሙሉእ ሓሳባት ኣብ ሓደን ፅፉፍን ንፁርን ገይረ ኣምፅየ ኣለኹ ማለት እዩ። ሶ እዚኦም እዮም እቶም ኮንጃክሽንስ ዝበሃሉ፣ ኤንድ and with። ነፍሲ ወከፍ ክንርኢ ኢና፣ ግን ቅድሚ ናብኡ ምእታውናስ እቲ ጥቕሚ ናይ ኮንጃክሽንስ ከመይ ምዃኑ ክንርኢ ስለ ዝደለኹ እየ ነዚአን ሙሉእ ሓሳባት እዚአን ኣምፅአን ዘለኹ ማለት እዩ። ሶ እታ ጓል ምልክዕትን ለዋህን እያ፣ ንሳ ነዊሕ ፀጉሪ ርእሲ ምስ ቀጠልያ ሕብሪ ዓይኒ ከዓ ኣለዋ ንብል ኣለና ማለት እዩ። በቲ ቀዳማይ ክንጅምር ኢና። እቲ ቀዳማይ ዓይነት coordinating conjunctions ወይ ድማ ኣወሃሃዲ ዓይነት ናይ መስተጻምር ንብሎ ዘለና ብኡ ክንጅምር ኢና። እዚ ሕጂ ንኣብነት እንታይ ኢልና ኣሎ? Join phrases, clauses and words together which have an equal grammatical rank። እዚ ማለት ሕጂ ማዕረ ዝኾነ ናይ ስርዓተ ሰዋስው ዘለዎም ሙሉእ ሓሳባት ክኾኑ ይኽእሉ፣ ቃላት ክኾኑ ይኽእሉ፣ ወይ ከዓ ፍሬዝ ክኾኑ ይኽእሉ፣ ብሓንሳብ ዘወሃህደልና ኢና ንብሎ ዘለና ማለት እዩ። So ንኣብነት words ንብል ኣለና፣ ቃላት። ቃላት ክወሃሃድ ከሎ ከመይ ንርኣዮ እስከ? ኣብነት tired happy፣ ደኺመ ተሓጒሰ ወይ ከዓ ሕጉስ ዝብል ክልተ ቃላት ኣለውና። እዚ ሕጂ tired and happy ዝብላ ክልተ ቃላት ብ but ዝብላ ኣላጊብናየን ኣለና። እዚ ማለት ከዓ ግን ማለት እዩ ዝኸውን ዘሎ። ስለዚ ቃላት ከላግበልና ይኽእል ኢልና ኣለና ኣብዚ ማለት እዩ። Words together፣ ክልተ ቃላት tired and happy ዝብላ ክልተ ቃል ኣላጊብልና ኣሎ። ካልእ እውን ፍሬዝ ከላግበልና ይኽእል እዩ። ፍሬዝ ከምቲ ኣቐዲመ ሓቢረኩም ዝጸናሕኩ ሓደ ሙሉእ ሓሳባት ኮይኑ ካብ ክልተ ወይ ሰለስተ ንላዕሊ ቃላት ዝተፈጥረ ወይ ዝተሰርሐ እዩ ንብል ኣለና ማለት እዩ። ከምኡ እውን ከላግበልና ይኽእል እዩ ንብል ኣለና። So ንኣብነት by the river or near the lake። ሕጂ እንታይ ማለት እዩ እዚ? በቲ ወሓዚ ወይ ጥቓ ቀላይ ይብል ኣሎ። ሕጂ by the river ናይ ባዕላ ሓንቲ ፍሬዝ እያ፣ near the lake ከዓ ናይ ባዕላ ሓንቲ ፍሬዝ እያ ማለት እዩ። ሕጂ ብ or ትብል ኮንጃክሽን ገይረ ከዓ ንክልቲአን ኣላጊበን ኣለኹ ማለት እዩ። በቲ ዋሕዚ ወይ ጥቓ እቲ ቀላይ ይብል ኣለኹ ማለት እዩ። ሳልሳይ እውን ክሎዝ ኢለ ዘለኹ፣ እዚ ንኣብነት ዓቢ ሓረግ ኢለ ኣብ እንታይ ዝበሃል ትርጉም ረኺበሉ ኣለኹ። እዚ ማለት ከዓ ሓደ ሰንተንስ ኮይኑ ልክዕ ብብዝሕ ዝበለ ቃላት ዝተሃንፀ ማለት እዩ ዝኸውን ዘሎ። So ኣብነት ምስ ንርኢ፣ I play football and volleyball። ሕጂ እዚ ክልተ ነገር እንታይ ዝበሃል ገይረ ኣለኹ እዚ፣ ኩዕሾ እግርን ኩዕሾ መርበብን ከም ዝፃወት እየ ዝሕብር ኣለኹ። ስለዚ ሕጂ I play football and volleyball። ፉትቦልን ቮሊቦልን ዝብል ዘሎ ክልተ ናይ ፀወታ ወይ ናይ ስፖርት ነገር ብ and ዝብል ኣወሃሂደ ኣለኹ ማለት እዩ። ስለዚ ብሕፅር ዝበለ እዞም coordinating conjunctions ቃላት ከላግቡልና ይኽእሉ እዮም፣ ከምኡውን ፍሬዝስ ከላግቡልና ይኽእሉ እዮም፣ then ክሎዝ እውን ከላግቡ ይኽእሉ እዮም ማለት እዩ። ሰለስተ ነገራት። እቶም ቀንዲ ወይ frequently used coordinating conjunctions ዝበሃሉ ኣብ ናይ coordinating conjunctions እዚኦም ንሪኦም ዘለና እዮም። ቀዳማይ for፣ and፣ nor፣ but፣ or፣ yet and so። እዚኦም ሸውዓተ ዓይነት coordinating conjunctions እቶም ብብዝሒ ንጥቀመሎም ኣብዚኦም ዓይነት ኣብዞም coordinating conjunctions ንብሎም ማለት እዩ። ስለዚ ኣብዞም ብሕፅር ዝበለ እውን ነዚኦም ንመዘከሪ how to remember easily ብ FANBOYS ትብል ኣብዚኣ ፅሒፈያ ዘለኹ። ካብ each and every words እታ ቀዳሚት ናታ ብምውሳድ ብከምኣ እውን ክንዝክራ ንኽእል ኢና። እዛ F ን for ትውክል ኣላ ማለት እዩ። እዛ A ከዓ and፣ ካብዛ and A ወሲደ ኣለኹ። ካብዛ nor ከዓ N ወሲደ ኣለኹ። ካብ but ከዓ B፣ ካብ or O፣ ካብ yet ከዓ Y፣ ካብ so ከዓ S። ስለዚ FANBOYS በዚኣ እውን ክንዝክራ ንኽእል ኢና። እዚኦም ሸውዓተ እዚኦም ግን እቶም ቀንዲ ግኑናት ዝኾኑ ወይ ከዓ ልሙዳት ዝኾኑ ኣብ coordinating conjunctions ክንጥቀም ከለና ማለት እዩ። ስለዚ ሓንቲ ብሓንቲ ብኦም ኣብነት ክንርኢ ክንፍትን ኢና። እቲ ቀዳማይ for። For ኣብዚ ሕጂ ከም ንዓይ ወይ ክንጥቀመላ ንኽእል ኢና። ኣብዚ ሕጂ ንኣብነት is this gift for me? እዚ ህያብ እዚ ንዓይ ድዩ? Is this gift for me ንብል ኣለና ማለት እዩ። እዚ ህያብ ንዓይ ድዩ? ካልኣይ and። And ከዓ ኣብዚ ሕጂ ልክዕ ከምቲ ኣቐዲመ ርኢናዮ ዝጸናሕና ኣብነት ክልተ ነገራት ሓዊስና ወይ ክንዛረብ ከለና ወይ ከዓ ኣብ ክልተ ኣማራፂታት ክንዛረብ ከለና ክንጥቀመሉ ንኽእል ኢና። እዚ ንኣብነት ሕጂ I like to eat banana and orange። ኣነሲ ባናና ከምኡውን ኣራንሺ ምብላዕ ይፈቱ። ሕጂ ናይ ክልቲኡ ድሌታት ትገልፅ ኣለኹ ማለት እዩ። ሕጂ ባናናን ኣራንሽን ማለት እዩ። ባናናን ኣራንሽን ከም ዝፈቱ ይገልፅ ኣለኹ። ብምንታይ ገይረ የላግቦም ኣለኹ? ሕጂ ብ and ዝብል እንታይ ዝበሃል ኮንጃክሽን ማለት እዩ። ሳልሳይ ምስ ንርኢ or። Or ከዓ ሕጂ ወይ ክኸውን ይኽእል እዩ። ሕጂ ክልተ ኣማራፂ ኣለውና እሞ ወይ እቲ ሓደ ወይ እቲ ሓደ ካብ ክልቲኡ ንመርፅ ማለት እዩ። ስለዚ Do you want to drink tea or coffee? ሻሂ ዲኻ ወይስ ቡን ኢኻ ክትሰቲ ትደሊ ይብል ኣሎ ማለት እዩ። ወይ or ትኾን ኣላ ማለት እዩ። ከም ራብዓይ but። But ማለት ከዓ ግን ማለት እዩ ዝኸውን። ሕጂ ሓደ ሓሳብ መፂኡ ገለ ነገር ናቱ ከዓ ወይ የፍርስ ኣሎ ማለት እዩ። ኔጌቲቭ ናቱ ክመፅእ ይኽእል እዩ ማለት እዩ። ዋላ እውን ፖዚቲቭ እውን ክመፅእ ይኽእል እዩ። ሕጂ the shoes was beautiful፣ እቶም ጫማ ብጣዕሚ ፅቡቓት ነይሮም ይብል ኣሎ። ብጣዕሚ ፅቡቓት ነይሮም። ሕጂ ገለ ነገር ክመፅእ እዩ። ፅቡቕ ክኸውን ይኽእል እዩ ወይ ንዕኡ ደፍርስ ክኸውን ይኽእል እዩ ወይ እውን ንዕኡ ዝምልእ እውን ክኸውን ይኽእል እዩ። ሕጂ እዚ the shoes was beautiful but expensive፣ ብጣዕሚ ፅቡቕ ነይሩ፣ እንተኾነ ግን ከቢሩ ይብል ኣለኹ ማለት እዩ። ስለዚ እቲ ጫማ ፅቡቕ ነይሩ ግን ከቢሩ። But ትብል coordinating conjunctions ከዓ ተጠቂምና ኣለና ማለት እዩ። እቲ ካልኣይ correlative conjunctions ወይ ከዓ ኣዛማዲ ኢልና ንፅውዖ እዩ። ኣብዚኣ ሓንቲ ክንርዳእ ዘለና፣ እዚኦም correlative conjunctions ኩሉ ግዜ ብፔርስ ወይ ከዓ ብፅምዲ እዮም ዝኸዱ፣ ኣይፈላለዩን እዮም። ስለዚ ብሓንሳብ ተሓዊሶም ድማ ሓደ ንፁር ዝኾነ ወይ ከዓ ብቐሊሉ ክትርድኦ ትኽእል ሙሉእ ሓሳባት ክሰርሑልና ይኽእሉ እዮም ማለት እዩ። ሕጂ ብኣብነት ምስ ንርድኦ ዝቐለለ ኮይኑ ይስማዓኒ። ንኣብነት either or፣ እዚኣ ሕጂ እዛ either ን or ን ኩሉ ግዜ ኣይፈላለዩን እዮም፣ ልክዕ ብሓንሳብ እዮም ዝኸዱ። ኣብቲ ሙሉእ ሓሳባት ክንሰርሖ ከለና either እንድሕር ኢልና or ከዓ ናይ ግድን ክመፅእ ኣለዎ። ኣብነት ንርአ። I will eat either rice or salad for dinner። ሕጂ እዚኣ ክልተ ነገር እዛረብ ኣለኹ፣ ብዛዕባ ክልተ ነገር። ሕጂ ብዛዕባ ራይስን ብዛዕባ ሳላድን። ሕጂ ኣብዚአን ሕጂ እታ ምብላዕ ኮይና ብዛዕባ ሳላድ ዶስ ወላ ራይስ እታ ቀንዲ ሙሉእ እታ ጉዳይ ማለት። ስለዚ I will eat either rice or salad፣ ንድራር ዝኸውን ሩዝ ወይ ሰላጣ ክበልዕ እየ። ካብ ክልቲኦም ሕጂ ሓደ ኢና ንመርፅ ዘለና ማለት እዩ ሕጂ። ስለዚ ምርጫ ኮይኑ either or ክንጥቀም ከለና ወይ እቲ ሓደ ወይ እቲ፣ ካብ ክልተ ኣማራፂ ሓደ ክንወስድ ከለና ማለት ኢና እዚኣ ንጥቀመላ፣ እዛ either or ትብል ዘላ ማለት እዩ። Neither nor ከዓ ክልተ ኣማራፂ ኮይኑ ካብ ክልቲኡ ወላ ሓደ ኣይንወስድን ወይ ኣይንደልን ወይ ኣይንፈቱን ወይ ኣይንመርፅን። ክልተ ነገር ኣይንደልን፣ ክልተ ኤክስ ማለት ኢና ንጥቀም ዘለና ኣብዚ ሕጂ። እታ ቀዳመይቲ either or ግን ካብ ክልተ ሓደ፣ ኣብዛ ካልኣይቲ ግን neither nor። ሕጂ he likes neither milk nor yogurt፣ ንሱ ፀባ ይኹን ርግኦ ይኹን ኣይፈቱን እዩ። ካብ ክልቲኡ ወላ ሓንቲ ኣይፈቱን ኢሉ። ስለዚ እንታይ ተረዳእልና ኣላ ማለት እዩ እዚ ሕጂ? Neither nor ማለት ካብ ክልተ ኣማራፂ ዋላ ሓደ ከም ዘይትደሊ ወይ ከም ዘይትፈቱ ንክትገልፅ ኣብ ትደሊ እዚኣ ክንጥቀም ንኽእል ኢና ማለት እዩ። ሳልሳይ not only but also፣ እዚኣ ድማ ኣንፃር ናይ እዚኣ ማለት እዩ። ሕጂ ሓደ ጥራይ ዘይኮነስ ክልተ እውን፣ ካብ ክልተ ንላዕሊ እውን ምስ ትደሊ ወይ ዝገበርካዮ ነገር ክትገልፅ ምስ ትደሊ ትጥቀመሉ ማለት እዩ። ንኣብነት I went not only to Norway but also to Italy። ሕጂ እዚኣ ኣነ ንኖርወይ ጥራይ ዘይኮንኩስ ከምኡ እውን ንጥልያን እውን ከይደ ነይረ። ሕጂ ኣብ ሓንቲ ጥራይ፣ ኣብ ኖርወይ ጥራይ ዘይኮንኩስ ኣብ ካልእ እውን ከይደ ነይረ። ሕጂ ወይ ድማ ኣነ እዚ ጥራይ ዘይኮነስ ካልእ እውን ፈትየ ክትብል ኣብ ትደሊ እውን ክትጥቀመሉ ትኽእል ኢኻ ማለት እዩ። ስለዚ ካብ ሓደ ንላዕሊ ነገራት ክትገልፅ ኣብ ትደሊ እዛ not only but also ከዓ ክትጥቀመላ ትኽእል ኢኻ። ሕጂ ንኣብነት I went not only to Norway but also to Italy፣ ንኖርወይ ጥራይ ዘይኮንኩስ ንጥልያን እውን ከይደ ነይረ እንዳበልካ ክትጥቀም ትኽእል ኢኻ። ስለዚ እዚአን correlative conjunctions ዝበሃሉ ወይ ኣዛመድቲ ዝበሃሉ ካልእ እውን ኣለዉ። Both and እንዳበልካ እውን ኣሎ። እቶም ቀንዲ ኣገደስቲ ግን እዚኦም ሒዘ መፂአ ዘለኹ ማለት እዩ። ስለዚ ኩሉ ግዜ እቶም correlative conjunctions ብሓንሳብ እዮም ዝኸዱ። Either ተልካ or ክትብል ኣለካ፣ neither ተልካ ከዓ nor ክትብል ኣለካ፣ not only ተልካ ከዓ but also ከዓ ክትብል ኣለካ ማለት እዩ። So እቲ ሳልሳይ ምስ ንሪኦ subordinate conjunctions ወይ ከዓ ተፀጋዒ ወይ ከዓ ፅግዕተኛ ኢልና ገሊፅና ኣለና። እዚ ማለት ከዓ እንታይ ማለት እዩ? Words which joins together a dependent clause and an independent clause. ኦኬ፣ እዚኣ ሕጂ ብኣብነት ምስ ንርኢ ዝቐለለ ኮይኑ ዝስምዓኒ፣ ማለት ኣብ ሓደ ሙሉእ ሓሳባት ኩሉ ግዜ ሓደ ነብሱ ዝኸኣለ ሙሉእ ሓሳባት ኣሎ፣ ከምኡ እውን ተፀጊዑ ዝኸይድ ሙሉእ ሓሳብ ኣሎ። እዚ ማለት ከ እንታይ ማለት እዩ? ኩሉ ግዜ ሓደ ሙሉእ ሓሳብ ነብሱ ዝኸኣለ ክንብል እንከለና ሕጂ ብኩሉ ሙሉእ ዝኾነ ማለት እዩ። ንኣብነት ሕጂ እዛ ቀዳመይቲ ዘላ ኣብነት ንርአ። He is clever than me. ሕጂ እዛ he is clever ትብል ዘላ ነብሳ ዝኸኣለት ሓንቲ ሙሉእ ሓሳብ እያ። እዛ me ግን በይና ደው ክትብል ኣይትኽእልን። ሕጂ እዛ me ምስዛ he is clever ክትላገብ እንድሕር ኮይና ሓደ እንታይ የድልየና? ሓደ ኮንጃክሽን የድልየና። እዚኦም ዓይነት ኮንጃክሽን ድማ እንታይ ንብሎም ማለት? Subordinating conjunction. So he is clever than me. እዛ than ትብል ዘላ ሕጂ እንታይ ገይራትልና ኣላ ማለት እዩ? ነዛ me ከም ሙሉእ ሓሳባት ኮይና ምስ he is clever ኣላጊባትልና ኣላ ማለት እዩ። ስለዚ ንሱ ካባይ ንላዕሊ ይነፍዕ እየ ድብል ዘለኹ ማለት እዩ። ሕጂ than ሓደ subordinate conjunction እዩ ማለት እዩ። ካልኣይ as much as. As much as. She doesn't earn as much as money. እዛ doesn't, sorry, እንታይ ዝበሃል ኣሕፂረ ፅሒፈ ኣለኹ። ኣብ ዝመፅእ ብዛዕባኦም ክንዛረብ ኢና፣ ከመይ ጌርካ ቃላት ኣሕፂርካ ትፅሕፍ፣ ኮንትራክት ከመይ ጌርካ ትገብሮም። እዚኣ ሕጂ she does not ማለት እያ። Doesn't ገይረ ኣለኹ፣ ኣብ ኔክስት ክንሪኣ ኢና። She doesn't earn as much as me. እዚ ማለት ከዓ ሕጂ ንሳስ ካባይ ንላዕሊ ኣይትኽፈልን እያ። እቲ ናታ ክፍሊትሲ ካብ ናተይ ንላዕሊስ ኣይኮነን፣ ይውሕድ እዩ ማለት እዩ ዝዛረብ ኣለኹ ሕጂ። ስለዚ ኣብዚ ሕጂ እዚኣ she doesn't earn እዚኣ ሕጂ ሓንቲ independent clause እያ። እዛ me ግን ሓንቲ dependent ዝኾነ፣ ስለዚ ንክልቲኤን ጆይን ጌራ ወይ ከዓ ንክልቲኤን ኣላጊባትለይ ዘላ ኮንጃክሽንስ እንታይ እያ? As much as ትብል ማለት እዩ። ስለዚ ከምዚ ክብለኩም ዝፀናሕኩ subordinate conjunctions ሓደ ኢንዲፐንደንትን ዲፐንደንትን ዝኾነ ክሎዝስ ክልቲኦም ኣላጊቡ ዝሕዘልና ክፋል ዓይነት ናይ ኮንጃክሽን እዩ ማለት እዩ። ሳልሳይ before ወይ ከዓ ቅድሚ ማለት እዩ ዝኸውን ዘሎ ሕጂ እዚ። He feeds the dogs before he goes to school. ኣብዚ ሕጂ he goes to school፣ ንሱ ትምህርቲ ከይዱ፣ ብዙሕ ዋላ ሓንቲ እንታይ ዝበሃል ኣይኮነን ዘሎ ሕጂ፣ ጠልጠል ኢሉ ዓይነት ዘሎ ሓሳብ እዩ እዚ ሕጂ። Before ብምግባር ግን ምስዛ ኢንዲፐንደንት ዝኾነት ወይ ከዓ ነብሳ ዝኸኣለት ሙሉእ ሓሳብ፣ ንኣብነት he feeds the dog፣ ንሱ ነቶም ኣኻልብ፣ ኣኻልብ እያ፣ እንታይ ዝበሃል ምግቢ ሂብዎም እዩ ድብል ኣለኹ። እዚ ሕጂ ሙሉእ ዝኾነ ሰንተንስ እዩ። He feeds the dogs. Stop. Before ብምግባር ከዓ ሕጂ ነዛ he goes to school ከዓ ኣላጊብናያን ኣለና ማለት እዩ። ስለዚ ንሱ ቅድሚ ትምህርቲ ምኻዱ ነቶም ኣኻልብ ይምግቦም ትኸውን ኣላ ማለት እዩ። ብምቕፃል where ኣለና ኣብዚ ሕጂ። ንኣብነት this park, this is the park፣ እዚ እቲ መናፈሻ እዩ ዝብል ኣለኹ ማለት እዩ። Where we played፣ ንሕና ንፃወተሉ ዝነበርና ወይ ንዘናግዓሉ ዝነበርና ይኸውን ኣሎ ማለት እዩ። This is the park where we played. እዛ where ትብል ዘላ ሕጂ እንታይ ጌራትና ኣላ ማለት እዩ? ን we played, this is the park ዝብላ፣ this is the park ሕጂ ሓንቲ ከምዚ ክብለኩም ዝፀናሕኩ ሓደ ኢንዲፐንደንት ዝኾነት ሙሉእ ሓሳብ እያ እዚኣ ሕጂ። We played ግን በይና we played ደው ብዙሕ እንታይ ዝበሃል ኣይኮነን። Where we played ተልካ ግን ሕጂ ነብሱ ዝኸኣለ ሙሉእ ሓሳባት ኮይኑ። ስለዚ ክልተ ኢንዲፐንደንት ኦን ዲፐንደንት ዝኾነ ክሎዝ ጆይን ገይርልና ኣሎ ማለት እዩ where ትብል ዘላ ቃል። ሓምሻይ which፣ እዚኣ ካልእ። The car which I drive is new. ኣነ እዛ ዝውራ መኪና ሓዳሽ እያ ኣለኹ ማለት እዩ። Which ድብል ዘሎ the car እታ መኪና፣ እዛ ሕጂ ዲፐንደንት ዝኾነት ሙሉእ ሓሳብ እያ። I drive is new. ዝውራ ዘለኹ ሓዳሽ እያ። ንክልቲኤን ኮኔክት ትገብረና ሕጂ እንታይ ኣላ ኣብዚኣ? Which። ኣነ ዝዝውራ መኪና ሓዳሽ እያ። The car which I drive is new. Unless፣ unless ከዓ ሕጂ እንተዘይ ከም ብምባል ክንጥቀመሉ ንኽእል ኢና። ንኣብነት you will not succeed unless you work hard. ሕጂ ኣበርቲዕኻ እንተዘይፅዒርካ ኣይክትዕወትን ኢኻ ወይ ኣይትዕወትን ኢኻ ትኾን ኣላ ማለት። ስለዚ you work hard ኣብዚ ሕጂ ዲፐንደንት ዝኾነት ሙሉእ ሓሳብ እያ እዚኣ። You will not succeed ከዓ ኢንዲፐንደንት ዝኾነ። ስለዚ ብ unless እትብል ኮንጃክሽን ወይ ሳቦርዲኔት ኮንጃክሽን ክልቲአን እንታይ ትበሃል ኮይነን ኣለዋ? ኮኔክት ኮይነን ኣለዋ ማለት እዩ። ስለዚ ኣይ ሆፕ ናይ ሎማዓንቲ ዝነበራ ብዛዕባ ኮንጃክሽንስ ቁሩብ እንታይ ይበሃል ተረዲእናኩም ክንኮን ተስፋ እናገበርኩ፣ ከም ዝፍለጥ ኣብ ዝሓለፈ ብዛዕባ ፕሪፖዚሽንስ እውን ርኢና ነርና፣ ብዛዕባ ባይ፣ ኦቨር፣ ዊዝ ዝብሉ። ሕጂ ናቶም ዕዮ ገዛ ከዓ ነይሮምና ማለት እዩ። እታ ቀዳመይቲ "I want to buy a car dash four doors" ትብል ነይራ፣ ዊዝ ማለት እዩ። ኩሉ ግዜ ሕጂ ዊዝ እንታይ ኢልና ነርና ማለት እዩ? ንሓደ ዘለዎ ወይ ዋንነት ወይ ሓደ እንታይ ዓይነት ከም ዘለዎ ንምግላፅ ክንጥቀም ንኽእል ኢና ኢልና ነርና። ዊዝ ፎር ዶርስ፣ ሕጂ ኣርባዕተ ማዕፆ ዘለዋ፣ ምስ ኣርባዕተ ማዕፆ ዘለዋ ይኾን ኣሎ ማለት እዩ። እታ ካልኣይቲ ብዛዕባ ኦቨር ተዛሪብና ነርና። ብዛዕባ ኦቨር ክንዛረብ ከለና ከዓ ሕጂ ብዛዕባ ሓደ ስፔሲፊክ ዝኾኑ ናይ እንታይ ዝበሃል ናይ ቱ ኢንዲኬት ፔሪድ ኦፍ ታይም፣ ሓደ ውሱን ዝኾነ ግዜታት ንምሕባር እውን ንጥቀመሎም ኢና ኢልና ነርና። ስለዚ ኣብዚ ሕጂ "She has worked here"፣ ኣብዚ ንሳ ንክንደይ ንልዕሊ ክንዲ ዝኸውን ዓመት ሰሪሓ። For she has worked here over 15 years old, 15, sorry, over 15 years ትብል ኣላ ማለት እዩ። ሳልሳይ "Let us go dash bus." The way of transportation ክንገልፅ እንድሕር ደሊና ኩሉ ግዜ ባይ ድብል ፕሪፖዚሽን ክንጥቀም ንኽእል ኢና ኢልና ነርና። ንኣብነት ባይ ካር ክንብል ንኽእል ኢና፣ ባይ ባስ ክንብል ንኽእል ኢና። ስለዚ ኣብዚኣ "Let us go dash bus" ትብል ኣላ። እታ መልስና ከዓ ባይ ትኾን ኣላ ማለት እዩ። So I hope ብዛዕባ ፕሪፖዚሽንስ ቁሩብ እውን ኣብ ዝሓለፈ ርኢና ስለ ዝነበርና ተረዲእናኩም ክንኮን ተስፋ እናገበርኩ፣ ሎማዓንቲ ሒዘን መፂአ ዝነበርኩ መደብ እዚአን እየን ነይረን። የቐንየለይ።